ይሆናል ምን ችግር የለም በቃ ማታ እንደውም እዛ ቤት እንገናኝ ቻው እሺ ሻለቃ ጓድ ኮሎኔል እንደምን አደሩ ስራህ እንዴት ነው ደህና ደህና ነው ብዛባ ታፍላ እንታይ መረጃ አለካ ታፍላ ክሳብ ሕጂ ደህና ዝኾነ ምትሕብባር ይዝገብር ዘሎ ምን የሆነ አዲስ ነገር አለ እንዴ ጓድ ኮሎኔል አዲስ ነገር እንኳን የለም ግን ጥብቅ ምክትታል ክትገብረሉ ስለዛ ሓብርኩ ክሳብ ሕጂ ብዙሕ ዘጠራጥር ሓበሬታ ይብለይን ግን ካብ ዮሴፍ ቀፂሎም ክህሉ ይኽእሉ እዮም ዝበሃሉ ኣባላት ሻዕብያ ብስእሊ ኣሰኒ ኣቕረበዮም ኣለኹ ጓድ ኮሎኔል ከመይ ተርታ ተሰሪዮም ከም ዘለው ልታስረዳኝ ትችላለህ? እሺ ጓድ ኮሎኔል እዚ ብቀዳማይ ደረጃ ሰሪዕዮ ዘለኹ መዓልታዊ እዮም ምስ ዮሴፍ ዝራኸቡ ንነዊሕ ሰዓታት ከዓ ኣብ ፅሙዋ ቦታ ይዕልሉ ታፍላ እውን ኣፀቢቑ ይፈልጦ እዩ እዚ ካልኣይ ደረጃ ሰሪዕዮ ዘለኹ ካብቲ ቀዳማይ ኣይፍለን እዩ ግን መስተን ደቂ ኣንስትዮን ዘብዝሕ ዓይነት እዩ እዚ ሳልሳይ ኣብቲ ስራሕ ብዙሕ ዝጠለቐ ይመስል እዩ ግን ዝምበሃላ እዩ እዚ እቲ ራብሓይ ሰሪዕዮ ዘለኹ እዩ ኣብቲ ስራሕ ዘሎ ይመስልኒ ግን ዘመድ እዩ ይመስል እዚ ሓምሻይ እውን ቁሩብ ዮሴፍ ምስኡ ክራኸብ ከሎ ፍሉይ ትሕትና እዩ ዝገብር ክሳብ ሕጂ ከዓ ክልተ ግዜ ተራኺቦም ኣለዉ ዝረኽቦም ከዓ ሕፅር ሕፅር ዝበለ እዩ ብዙሕ ሚእቲ ካብ ሚእቲ ኣባሎም እዩ ክትብሎ ከይሸግረካ እዩ ጓድ ኮሎኔል ስማ ሻለቃ እዚ በሐሙሻይ ደረጃ ሰሪኻዮ ዘሎ ሰብ እኔ በአንደኝነት ደረጃ የማስቀምጠው ነው የሚመስለው ሊሆን ይችላል ጓድ ኮሎኔል ግን መጽናዕትን ምክትታልን ዘድልዮ እዩ እዛ ኣብ ውሽጢ እዚ ከተማ ኣስመራ ኮይና ትራኸብ ዘላ ሬድዮ ኣብ ከባቢ ኣኽርያ ኣብ ጎደና 662 ዘሎ ሓደ ብሎክ እያ ትራኸብ ዘላ ከምዚ ኣብ ካርታ ዝሕብሮ ብቐጥታ ምስ ደቡብ ሸነኽ ናይ ኣስመራ ኣብ ካርታ ጥቕሲ 18 22 2 እያ ትራኸብ ዘላ እዚ ከዓ ናይ ሻዕብያ ቤዝ ምዃኑ ዝፍለጥ እሺ ሻለቃ ከም መረጃ ዝተረድየካ ኣለኹ ግን ንክንደይ ዝኣክል ግዜ ተራኺቦም ንከባቢ 5 ደቂቕ ይኸውን ንኩለን ኣርድፍ ትካላት ጥብቂ ትሕዛዛበን ዝኾነ መረጃ ሸለል ክበሃል የብሉን እንደገና እዚ ናይ ምክትታል ኣካላትና ማለት ብሌተናል ኮሎኔል መስፍን ዝምራሕ ነቲ ከባቢ ብስውር ዝኾነ ኣገባብ ንዝጠርጠርዎ ሰብ ከይተረፈ ብድብቅ ካሜራ እንዳተላዓለ ክፃረ ከምኡውን ካብቲ ከባቢ ዘለዎ ተቐማጠ ይኹን ካብ ቀበሌ እኹል መረጃ ድማ ናይ ምእካብ ከልየና እዩ ብዛዕባ እዚ ታፍላ ዝበሃል ሰብ ኣርጋ ዘለካ ተፃብሪየ ኣለኹ ኣብዝሓለፈ ከም ዝሓበርኩኻ ብዛዕባ እዚ ታፍላ ዝበሃል ሰብ ኣቐዲሙ ጭቡድ ዝመስል ሓበሬታ ፀኒሕና እዩ
ቅድሚ ሕጂ እውን እኮ ሰሙና ሓቢርና ነይሩ ሽሙ ጥራይ ምኑ ምዃኑ ክፈልጦ ደይከኣለ እምበር ብዛዕባ እዚ ሰብ እዚ እኹል ሓበሬታ ኣኪብና ኣለና መስለኒ ናይ ቅድሚ ሕጂ እውን ኣኺሉ ዝተርፍ ሓበሬታታት እዩ ዘለና ንናይ ገለገለ ሰባት ድሕነት ዳ ክንጥቀመሉ ፀኒሕና እምበር ኪኖ እዚ ግን ክኸይድ የብሉን ካብዚ ንኒኦም እንተ ተዓጊስናዮ ኣብ ስራሕና ከቢድ ዕንቅፋት ክፈጥረልና እዩ ስለዚ ብዛዕባ እዛ ጉዳይ እዚኣ ምስ ዝምልከቶም ሰባት ክዘራረበላ እዩ ኣሳምኖ ብዛዕባ እዛ ራድዮ ዝኾነ ሓድሽ ሓበሬታ ዝሃበካ ኣሎ ካልእ ዘረባ ሒዝና እምበር ብቐንዲ ውሉስን ድምፅኒ ካብ ሞዝ ሓበሬታ ራእይኻ Antes, este. Ahora antes. Mana scusi? ክዳን Takdan. ክዳን Takdan auto. Opo. Gimana? Nanti saya. Yes. ከመጌሩን ቦታ ቀይረው ስለምታይ ንዓይኑ ዝገረመኒ ንሱ እዩ ካብ ኩሉኻ ብቐትሪ ደፊሮም ምረኻቦም ችግር አለ እንዴ? እንታይ ነይሩ እዚ ካብ ሌተናል ኮሎኔል ዝመፀ ናይ ኣኸራ ሪፖርት እዩ ጅብ ከሄደ ውሻ ጮኸ ይባላል እስኪ ራእየ ነዚ ሪፖርት እንታይ እዩ ዝጓድ ኮርኔል ከምዛ ተርያ ካልኣይቲ ሬድዮ ርክብ ትብሎም ትኽእል እያ እቲ ሕቶ ካልኣይቲ ሬድዮ ምህላዎም ጥራይ ኣይኮነን ምፍላጥና ፈሊጦም ቦታ ምቕያሮም ጥራይ ነዚ ሓበሬታ ግን ያ ሻዕብያ ካፍሎ ሳይሆን ኣይቀርም ኮርኔል ረጋ ይበሉ እሺ ሻለቃ ሰዓት ክንደይ ነይሩ ርክባቶም እቲ ርክብከ ሲግናል ምስ ቀዳማይ ተመሳሳሊ ድዩ እቲ ርክብከ ናብቲ ዝተረኸበ ቦታ ድዩ ናብ ደቡብ ኣቅጣጫ ከመይ ነይሩ እቲ ኩነታት ዝኾነ ይኹን ፍልልይ የብልን እቲ ፍልልይ እቲ ኣብ ኣኽርያ ዝነበረ ናብ ማይ ተመናይ ቦታ ምቕያሩን ብቐትሪ ከዓ ደፊሮም ምረኻቦም ጥራይ እዩ ክሳብ እጂ እንታይ ክትገብር ደንጎያ እጃ መቶ ኣለቃ ንሌተናል ኮሎኔል መስፍን ብቁልጡፍ ፀዋዕሊ ንስኻ ሻለቃ ዝኾነ ሬድዮ ርክብ እንተሎ ቀልጢፍካ ክትሰብረኒ ኣለካ እሺ ትሄድ ትችላለህ ኮርኔል ለምን ይቆጣሉ እዚ እኮ ንስራህና ኣዝዩ ሃጋዝ እዩ ለምን አልቆጣም መቆጣት ያንሰኛል ሓንቲ መልእክቲ እንታዝሊቦም እኮ ሓደ ብርጌድ ወገን ከም ደምሶም ከም ዘለዎ ጌርካ ተረዳእ እና መቆጣት ያንሰኛል በባህራቸው ውስጥ እንደሚዋኙ አትርስ ውሽጢ ባሕሪ ዘሎ ዓሳ ፈሊያዋ ከተውፆ ኣዝዩ ከቢድ እዩ እጂ ንሌተናል ኮሎኔል መስፍን ብቁልጡፍ ናይ ምክትታል ዘመቻ ክካየድ ትእዛዝ ስጠው
قويتهم متيكا نيرو نايدحان دحان متيكا نيرو تقيبوا لي متى سادي هيتا نايدحان دوم مسكين يقول لي الساس نحم شيء كيف دي ممهر ترازم تيلا تكالاتكم مجد ندام من ده يزعلوا أهواي زدا قدم هجي ነገር ካና መረጃ እንዲሁ ካለ ሐዲስ መረጃ እንደራለ ካን ይገረና زيت بلو زلا حب مولو صحبير كنا نديا بزعبا ركب كماي كم زغبو زفلت كاي بلين قاد كورنيل ابز قربا غزي ግን ገለ ተጋደልቲ አባላት ኮማንዶ ሱላን ሓንቲ ጓል ሰይቲ ትርከቦም አትዮም ከም ዘለው ንሕና ንስራሕ ክንሳተፎ ከም ዝኾና ተሓቢሩና ኣሎ ማዓስዮስ ግዜ ግን ብንጽራይ ተሓበረን እዚ ካዋሃና ሊ ንፈልጦ መረጃ እዩ ብዛዕባ ንሓተካ ጥራይ መልሰልና ደህና መቶ አለቃ ታፍላ ተመረጃ እኩል አይኮነን በርታ ግን እሺ አሁን ኒድ እንዴት አየው የዚህ ሰውዬ ጉዳይ የታፍላን ጉዳይ ታፍላ ብቅቶለታል ሻዕቢያ አውቀውታል የመረጃ ምንጩ ተቋሪጡ እንደዛ ይመስላል እጂ ደግሞ ዘበበራባይ ጊዜ አብሰንበል ተራኪበው بدنا عايز من هذا الجناني راح أركب كم سكور المكان لم يسمع شيء شنو ده لغاية رجعنا برينا ورقنا مني سويتي
دقاقي وصل زمقاقي ويدوم نيسيفن نبمولهم أولا تفلان كابز خباب خمس ورد قبل أستير كأ أبتاني مذنيت بلا تبصح نعاها تنقب نقزي سلاقي أسر ريسون كركب يبلو تحن تسقم يلا الناس تردادينا صبر እዚህና አጋጣሚ ተባሂሉ ሸለል ዝበሃል አይኮነም ጥብቅ ምክታል ዘለዎ እጂ ናይ ገድን ሓደ መልሲ ክረክብ እደል ኣለኹ እሺ ጓድ ኮሎኔል ካልእ ዘምፃኒ ጉዳይ ብዛዕባ ሓላፊ ምክትታልን ሓበሬታን ሻምበል እንዳርካቸው ብዛዕባ ሰብ እዚ ሕፅር ዝበለ ፀብፃብ ኣቕሪብና ነርና ሞ ሪፖርት ርአ ነይረ ተሓድሽ ነገር ተረኪቡ ወ ጓድ ኮሎኔል እዚ ሰብ እዚ ካብ ደመዙ ንላዕሊ ገንዘብ የባኽን ኣዝዩ ጥንቆ ምስ ሰብ ኣይቀርብን እዩ ኣብ ዓበይቲ ሆቴላት ምዝንጋዕ ይፈቱ ሕጂ እውን ሓድሽ ሓበሬታ ኣለና ካብ ዓቕሙ ንላዕሊ ኣብ ኣዲስ ኣበባ ሓደ ቪላ ይስራሕ ኣሎ ነዚ ኩሉ ወፃኢታቱ ዝሽፍን ገንዘብ ካበይ ይረክብ ኣሎ ዝብል ግን ክንዲዚኣ ትኸውን ሓበሬታ እውን የብልናን ጓድ ኮሎኔል ገዛ ክሰርሕ ክእል እዩ ምናልባት ካብ ባንክ ተለቂሕዎ ሰሪሖ ይኸውን ነዚ እውን ብዝግባእ ኣፃሪና ኢና ጓድ ኮሎኔል ናይ ባንክ ልቓሕ የብሉን ምናልባት እዚ ሰብ እዚ ግቦ ለሚዱ ክኸውን ይኽእል እዩ حجزك بفنجانا أبتغى أمباسادر هوتيل أو أبالاتك هيسك أكتبوتها الشيء قد አስመራ ከተማ የሚገኘው የኢትዮጵያ ድምጽ ነው። ከ102ኛ አየር ወለድ ክፍለ ጦር ከ3ኛ ሜካናይዝድ ክፍለ ጦር ከ2ኛ ታንክ ብርጌድ ለመላው የሁለተኛው አብዮታዊ ሰራዊት የአየር ኃይል፣ የባህር ኃይል፣ የህዝባዊ ፖሊስ አባሎች እንዲሁም ለመላው የኢትዮጵያ ህዝብ የአብዮታችንን ህልውና ጭራሹኑ ለማክሰም የኢትዮጵያን አንድነት በመገነጣጠል ለባዕድ ቆርሰው ለመሸጥና የስልጣን ጥማቸውን ለማርካት በሰፊው ህዝብ ላይ ሲሸፍጡና መንግስት ለመገልበጥ ሙከራ ያደረጉ ቅብጥብጥ ጀነራሎች አብዮታዊ ሰራዊታችን በወሰደው የማያዳግም እርምጃ ተደምስሰዋል። ዝርዝር መግለጫውም لا زفتنا على وزيات فيش لا يمرا دقة كاليت أود نقدر تعرفي خاودي لا قصدي زباي تودو مالتك دعرت أوكو وعلى دمسي قلتك قلت مساعد زين وكنا هكو سريح واي حرب على المرد اليوم ابتدي سابات دناوي تفلت ريحه تودي اي لنا رانا اب زابا راديو توصل سجنتين كنت انا زحلف زنبرنا يوم فنك لما نقص مكرا كم هذا مشو غزيم تتقموا ملو
ዝሓለፈ ሰሙን ካብ ከባቢ ገዛ ብርሃኑ ኮይኖም ሰዓት 10 ናይ ንጎ ናይ ሬድዮ ርክብ ኣካይዶም ነይሮም ዛባት ዝተወሰደ ስኩምቲ ድማ ኣብቲ ሪፖርት ስለዘሎ ብዙ ስእላ መግለፂ ዘሎ ይመስለኒ እሺ ሰምቻለሁ ግን መቶ አለቃ ኣነ ዝገርመኒ ነገር ዘሎ እዛ ሬድዮስ ብዘይኮነ እንቅፋት ስኢላ ምግፃላ ጥራይ እዛ ሬድዮ ርክብ ናይ ሻዕቢያስ ኣብዛ ሕፅረ እዋን ክድምሰስ ኣለዎ شامبل ጓርቶነ እንዴት ነው ከሞት እንጂ እንዴ ስራ እንዴት ነው ዘናት ታለቃ ስለኛ እናል እሺ ደህና አልቀመጥም የመስፍንን ፋይሎችና የግል መዝገቦች ማየት ፈልጋለሁ እሺ ይሁን እዚህ ጋር በሙሉ እሺ ሻምበል ስራ እንዴት ነው ደህና በጣም ቆንጆ ነው ምስ ሌተናል ኮሎኔል ታምራት ተላልሆም ይመስለኝ እንዴ በደም እንጂ ታቀና አነ ገሼ ስለዘቀነሁ ሌተናል ኮሎኔል ታምራት ስራህ ይጀምራል ሌተናል ኮሎኔል ታምራት ኃላፊና እዚህ ክፍል እዚህ አሁን ነትስራህ ብዝግባ ስለተፈልጦ ሌተናል ኮሎኔል ታምራት ለሆንኩም በሐሳብ እየተጋገዛችሁ በአንድ ላይ ትሰራላችሁ እሺ ሌተናል ኮሎኔል ታምራት ኣብዚ መጽ ምሳኻ ከላሊ ከለሁ ናይዚ ክፍለ እማም ቀሊል ከም ዘይሆነስ ስለዝፈልጥ አንተም ከሱ ጋር እየተረዳዳችሁ በአንድ ላይ መስራት ይኖርባችኋል አሁን ምንድነው የምፈልገው መሰለ የአክራውንና የማይተማውን ሪፖርት ልታቀርብልኝ ትችላለህ አዎ እሺ በደንብ ترخمنا خبابي ترخيبه هنا يمكن نفوتوغرافو انت يتزوج انت هايما اكثر يعني ما قالج ما የመስፍን የግል ዲያሪ ነው ማለት ብዙ ሚስጥራዊ ሰነዶች ያሉበት ይመስላል የግል መዝገብ ነው ዲያሪ ልካ ራይ ለዚህ ሰደ የተናቆል ታምራት ይህንን ኦፊስ ተረከብ ካብዚያ ገዛ ዝሆነ ነገር ከይወጥ ኩሉ ፋይል ብዝግባ ነገር ክትሓዛለሁ አሳምነው ሰሎዶ መልእክት በጣም ይገርማካ ብቻ ስዕል ላይ ሳምንት ሲሄድ ላይ ከመራይ አዲ እንዴት ይርማካይ አፍተር ሬዲርክብ ተራኺባት ለን ዝባል አካባቢ بستأكد كاميرا سئل مسرت سئلوا أبسلس بوتاتا سئل تراهبه أوبريتور نسي يقبل تطرطيروا له سئلوا كانوا مو لأنه سئلت كان عدينا ما لا لا خاطر قرروا لي اسمع عنده صاحبي كذا سيزن بغنيك رخبوا فيه قرروا اللي قريبين هذا سيرجيك طعم يتسلاتهم زي لما لتكوي تودي حجم من تاي يكون سامي أتاني سامي سي تقوين ورا بوصة قمت زي ولس تلو قرب أسامنا وكنزب كنو صحاتيتنا انت تقبرناش انت توزي الخصل السيشاق حيدو مالدي مخانو كوا السبزي منش حبريتانا نسو زمتهم حبريتها تري خلا وانا وين حق نفتنا حبريت
بزخون أنا جنزب تجمع سلزيبنا توصل كي أحد حمش ميت بالكوس كوخ سلسش حمش ميت مقرر الرأي مثل كان كم يقولوا كم لكم كم زغال تصرف جاي تشلاله أو قد كورنيل مجمريا نمركابو أيضا وين قلتي فهم على ليمو لحراجنا أفتح قلتنا شامبل دارجاتشوس يتطرطر كم لتام كيدو بكم يجيكا كم لتام كيدو كاب أبالات شامبل دارجاتشوس وقوقو حبريتا بتطرطر فوري يجيبوا مازنا كده تطرطر كم لتام تاي تقول الله ما يقولوا كم زعبرة كم يقولوا زعبرة كسب تجي ده له